ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ርሑስ ሓድሽ ዓመተ 2021 እናተመኖና፣ ንሎሚ ምስ ሓደ ህቡብ ስነ ጥበበኛ፣ ብፍላይ ኣብ ግጥሚ ዘተኩር ስነ ጥበበኛ ኢና ዓዲምናልኩም ዘሎና። ስነ ጥበበኛ ርእሶም ኪዳነ። ርእሶም ኪዳነ ኣብ ድምፂ ሓፋሽ ኤርትራ ይኹን ኣብ ኣገልግሎት ቴሌቪዥን ኤርትራ ሓደ ካብቶም ከየባተኹ እዋናዊ ዝኾነ ግጥምታት ዘበርክቱ እዩ። እሞ ርእሶም፣ መጀመርያ እንኳዕ ደሓን መጻኻ። እንኳዕ ደሓን ጸናሕኩም ዮናስ። ራይ፣ መቸም ድምፅኻ ፍልይ ዝበለ እዩ። ርሑስ ሓድሽ ዓመተ 2021 ከዓ። ኣሜን። ጽቡቕ። ስነ ጥበበኛ ርእሶም፣ ኩነታት ጥዕናኻ ጽቡቕ ከም ዘየለ ኢና ሰሚዕና። ብሎም ጽባሕ ኣይረኸብናካን፣ ሕጂ ግን ኣጋጣሚ ተራኺብና ኣሎና። ኣብ ከመይ ኩነታት ኣለኻ ሕጂ? እንታይ እዩ እቲ ጠንቂ? የመስግነካ ዮናስ። ኩነታት ጥዕናይ ብዙሕ ጸገም ኣለዎ። ዝተፈላለየ መጥባሕቲ ይገብር ስለ ዝነበርኩ፣ ክብደት ስለ ዝነበረ ኣብቲ ዝተፈላለየ እዋን፣ ጸገማት እቲ ናይ ምቁጽጻር መዓናጡ ነይሩ። ካልእ እውን ተወሳኺ ኣዝማታት ኣሎ። ምስ ኩሉ ክብደት ሕጂ ሓይሊ እናደኸመ ከይዱ ክሰርሕ ኣይከኣልኩን። እናደሊኻዮ እቲ ስራሕ፣ ትውንዘፍ ማለት እየ። ስለዚ ናይ ጥዕና ኩነታት ኣዝዩ ስቓይ ኣለኒ፣ ክድቅስ እውን ኣይክእልኒ። ስለዚ እቲ ዘመስግኖ ግን ሕጂ እመስግኖ ኣምላኽ ኣብ ትሕቲ ፈጣሪ ፈጠርቲ ብርሃን ሓካይም ስለ ዘለውና ብልቢ እየ ዘመስግኖም። ኤርትራውያን ሓካይምና፣ ቅሬታ፣ ናይ ብሓቂ እየ ዘመስግኖም። ምኽንያቱ ፈጠርቲ ብርሃን እዮም፣ ንሰብ ዳግማይ እዮም ዝሰርሕዎ። ስለዚ ኣነ ኸዓ ንዖም ከመስግን እየ ዝደሊ። ጽቡቕ። ክንደይ ግዜ መጥባሕቲ ጌርካ ኣለኻ? ኣርባዕተ ግዜ ኦፕሬሽን ገይረ ኣለኹ ናይ መዓናጡ። ኣብ መዓናጡ ጥራይ ድዩ ወይስ? እታ ራብዓይቲ ናይ ኣብዚ ርቃቂቶ ዘሎ ድዩ ገይረ ኣለኹ። ክብደት ኣለዎ። ብዝኾነ ብዙሕ ስቓይ እዮም ንሶም ኣሕሊፎም እውን እቶም ሓካይም፣ ንዓይ ክብሉ ብዝኾነ ፈጢሮምኒ እዮም እየ ዝብል። እቲ ረኽሲ ኸዓ ብዙሕ ድቃስ ስለ ዝኸልኣኒ፣ ምናልባት ዓቕሚ ስለ ዘየለ እምበር ገለ ነገር እውን ፈቲነ ነይረ፣ ግን ዓቕሚ ኣይረኸብኩን። ብዝኾነ ኣብ ከምኡ ይፅዕር እየ ዘለኹ። ኣብ ጥዕና ብዙሕ ጸገም ኣለኒ፣ ስቓይ ኣለኒ ማለት እዩ። ምናልባት ነፍስኻ ከም ዝሕብጥ ዝበለ ይመስል ኣሎ። ምስኡ ምትእስሳር ኣለዎ ድዩ? እወ፣ እንታይ እዩ፣ እቲ ፈለማ ረቂቕ እዩ ነይሩ ነፍሰይ። ሕጂ ግን ምስቲ ተደጋጋሚ ኦፕሬሽን ድኺሙ፣ እቲ ፈትሊ ኣካላትና የብሉን። ስለዚ እናደኸመ፣ ሓይልኻ እናደኸመ፣ ኩሉ ነገር፣ እናደኸምካ ኢኻ ትኸይድ። ስለዚ ምትእስሳር ኣለዎ ናቱ። እሞ ምሕረት የውርደልካ። ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ ርእሶም ብዙሓት እኳ ኣብ ሬድዮ ይኹን ኣብ ኣገልግሎት ቴሌቪዥን እውን ይርእዩኻ እዮም። እስከ ተላለዮም። ስመይ ርእሶም ኪዳነ እየ ዝበሃል። ኣብ 1970 ኣብ ንኡስ ዞባ ሰረጀቓ ኣብ ዞባ ማእከል ደፈረ ተወልደ ዓብየ። ብንእሽተይ ጉስነት ፈቲነ፣ ይኹን እምበር ኣይቀጸልክዎን። ናብ ዓበይቲ ኣሕዋተይ ኣብ ኣስመራ እየ መጽየ። ምስኦም ክቕመጥ ጀሚረ። ዝተፈላለየ ማሕበራዊ ህይወት ነናእሽቱ እሰርሕ ነይረ ማለት እዩ። እዚ እናተምሃርኩ ይምሃር ነይረ። መባእታ ኣብ ማይ ህይወት መደሽቶ ጀሚረዮ። ጽቡቕ ናይ ብሓቂ፣ ባህጊ ነይሩኒ ትምህርቲ ፈትዎ እየ። ብድሕሪኡ እውን ካብኡ እናበልኩ ማእከላይ ኣብ ኣዱሊስ ኣብ ዳሉል እናበልኩ፣ ስጋብ ኣይወዳእክዎን፣ ታሽዓየ በጺሐ። ግን ፍትወት ትምህርቲ ስጋብ ሕጂ ክደግሞ ይደሊ፣ ምኽንያቱ ትምህርቲ ይውዳእን እዩ። ስለዚ፣ ሕጂ ኸዓ እኒሆ ከም ዝበጺሐ ኣለኹ ማለት እየ። ወለድኻ ኸ እስከ ላልየና? ኣደይ ኣኽበረት ገብረመድህን ትበሃል፣ ኣቦይ ኪዳነ ሃይለ ዝበሃል። ኣብኡ ኩሉ እኳ ኣብቲ ከባቢ ይፍለጥ እዩ። ጥቡቕ ተጋዳላይ ነይሩ፣ ምስ ህዝባዊ ግንባር ኩሉ ነገራት ማለት እየ። ምስ በዓል ትሪንዳድ ይኹን ካልኦት ዝነበሩ ናይ ብሓቂ ምስጉን ዝኾነ ስራሕ እዩ ሰሪሑ። ኣነ ኸዓ ብኡ ይሕበን፣ ምኽንያቱ ከምዚ ንዓይ ፈርዩ ምኻዱ ማለት እየ። ስለዚ ኪዳነ ሃይለ የለን፣ ኣነ ኣለኹ። እወ። ተካኢ። እወ፣ ተካኢ። ስለዚ የውርሰኒ ኣሎ ማለት እዩ። ስለዚ ናይ ኣቦኻ ምሓዝ ከዓ ዝበለጸ ስለ ዝኾነ ናይ ብሓቂ የመስግኖ ማለት እዩ። ሕራይ ርእሶም፣ እሞ ናብቲ ቀንዲ ስኻ ትነጥፈሉ፣ ዓውዲ ግጥሚ ኢና ክንሰግር። መኣስ ኢኻ ጀሚርካ ግጥሚ ክትጽሕፍ? እንታይ እዩ ጽልዋ? ጽልዋ ንድሕሪት ዶ ክመልሰካ ዮናስ? ጽቡቕ። ኣብ 1977 ዝተፈላለየ ተመስጦ ነይርኒ። እንታይ እዩ መዛሙር ህዝባዊ ግንባር ስጋብ ሕጂ ኣብ ደምካ እዩ ዝሰርጽ ኣይምኖን እዩ ብጣዕሚ ዜምኡ። ስለዚ እቲ መዛሙርቲ እናሰማዕኩ ሽዑ ዝነበሩ ጀማሂር ንዓይ ካልኦት ቀይሕቲ ዕምባባ ማለት እዩ ነቲ ከላሽን ብዒቃ ሰሪሖም የላምዱና፣ ይምህሩና፣ የንቅሑና፣ ሓፋሽ ይወደብ ንቃሕ ይተዓጠቕ ዝብል ነበረ ጭርሖ ህዝባዊ ግንባር ናይ ብሓቂ ኮስኪስኒ ንዓይ ባህጊ ሽዑ ዝለዓለ ይመጺኒ። ሽዑ ኣብኡ ዝነበሩ ኣቦታት እዮም ተጋደልቲ ብዘይቀልዓለም፣ ይኣልዩኻ፣ ይሕንግሩኻ፣ ይጻውቱኻ፣ ፍቕሪ ይህቡኻ። ስለዚ ድሕሪት ክምለስ ተኾይነ ዮናስ እዛ ኣይረሳዕናዮን 77 ትብል ናይ ኣኽሊሉ ፎቶ ኣብ ኣእምሮይ ኣላ። ምኽንያቱ ሽዑኡ ኣራንሺ ይህቡኻ፣ ቅጫ ሽኩር ይህቡኻ፣ ካልእ ይገብሩልካ፣ በዓል ጉርንጉራ፣ ሻውሽ ዝበሃሉ ኩሎም፣ ሓው ንሳልሕ ጠጠው ብልቢ ናይ ብሓቂ ኣቦታት እዮም። ንዓይ ከዓ ከም ንእሽተይ ኮስኪሶምኒ መዛሙር ደርፊ እየ ትፈቱ ነይረ። ኣብ 77 ኣብ ደፈረ። እወ፣ ትምህርቲ የንቅሕዎ ነይሮም ሰብ። ብኡ ከዓ ተመሲጠ ዕላሎም ከዓ ደስ ብለኒ ነይሩ። ምኽንያቱ ክፃወቱ ከለዉ፣ ክጨራረቑ ከለዉ፣ ኩሉ ነገር ንዓይ ተመስጦ ገይርለይ። ሽዑ ኣብቲ መዝሙር ደርፊ፣ ምስ ደርፊ ሕጂ ባህግታት ደርፊ እየ ዝፈቱ ነይረ እምበር ንኽገጥም ኢለ ሓሲበ ኣይፈልጥን እየ። እቲ ጽልዋስ ብኡ ይጅምር። ብኡ ይጅምር። ስለዚ ንኣጀማምራይ ኣብዚ መወዳእታ ክነግረካ ግን የኑ ኣብ 2008 እዩ ኣብቲ ቦታና እዚ መደበር ኢና ንሰርሕ። መብፅዓ ኣሎ። ነፍሲ ወከፍ መብፅዓ ን24 ጉንበት መብፅዓ ገለ ካልእ ዝብል፣ ካልእ ዝብል፣ ካልእ ዝብል ኣሎ። ንስኻ ኸዓ በሉ ንዓመታ ደሓን ኣጽንሓና ንእሽተይ ግጥሚ ከስምዓኩም እየ ይብሎም እሞ መፅያ እታ መዓልቲ። ብድሕሪኡ እታ ግጥሚ ምስ ኣቕረብኳ ብተመስጦ ኣጆኻ በል ቀጽል ይብሉኒ። ሽዑ ኣጋጣሚ ጌታቸው፣ ከመስግኖ እየ ዝደሊ፣ ጌታቸው ኣስፍሃ ኣባል ሚኒስትሪ ዜና መፂኡ፣ "ዋ ራእሲ ዝፍልጦ ዝኸለካ ስለምንታይ ስቕ ትብል?" ኢሉ ንኣባኹም ምስ ኣምፅኣኒ፣ ካብታ ኣባኹም ጀመርኩላ ስጋብ ሕጂ ካብ ዕለት ሕጉስ ኣለኹ ስጋብ ሕጂ። ኮስኪስኩምኒ ኢኹም፣ ኣተባቢዕኩምኒ ኢኹም፣ ሒቆ ኮይኑኒ እቲ ሚኒስትሪ። ስለዚ ምቕሉላት ጋዜጠኛታት ኣለውና። ናይ ብሓቂ ኣለይቲ ኮስኮስቲ ወዶም ጓሎም ሓደ ካብቲ ሓደ ዘይባላለፁ። ነዚ ምስ ሪኣኹ ከዓነ ዋ እሞ ዘይፍትን ኢለ መፅየ ፈቲነ ኸዓ። ፈለማ ዝጀመርክዋ፣ ተኽለ ደበሳይ ካሜራ እዩ ፀኒሕኒ። ናይ ብሓቂ ዋ ኣነ ወረቐት ዝሕዝ እዩ መሲልዎ ነይሩ። ኢሳቅ መሓሪ ተቐቢሉ ናብኡ ምስ ሰደደኒ ካሜራማን እዩ ተኽለ ደበሳይ። እታ ወረቐት ሃባ ኢልኒ። ወረቐት የለን። በል ጀምር ኢልኒ። እታ ፈለማ ኣብ ህዝቢ ኤርትራ ዘቕረብክዋ እንታይ እዚ ምስጢር እዚ ህዝቢ ኤርትራስ እንታይ እዩ? ኣነ ክገልጾ ኣይክእልኒ፣ ግን እንታይ እዩ ምስጢር? ህዝበይ ዝብል ኣብ ኤረ ቲቪ ኣቕሪበያ ሽዑ። ይዝክራ ዶ እታ ግጥሚ? ይዝክራ፣ ይዝክራ። ብርዐይ ኣልዒለ ንቕያኹም ትንክፍ ምስ ዘብሎ፣ ዓቕሚ ይሓጽረኒ ስእን ኣኽኣሎ፣ ንመያኹም ዝዳረግ ኩሉ ከመይ ኢለ መቓላት ክረኽበሉ? እወ፣ ዓቕሚ ይድርተኒ ታሪኽኩም ክዝርዝር፣ መፍትሒ ረኽበሉ ነቲ ናትኩም ምስጢር፣ መዳርግቲ ኣልቦ እዩ ጉዳም መስተንክር። ብዘይ ኣፈላላይ ኣብ ሓደ ትምሕሉ፣ ኣብ ሕቑፎ ባንዴራ ብሓባር ተጽልሉ፣ ብሓጎስ ትዘሉ ትድብሉ፣ ምስጢርኩም ጠፊእኒ ንገሩኒ በሉ። ብዝሕኹም ኣዝዩ ዝወሓደ፣ ሓድነትኩም ድማ ዓለም ዘሰመመ፣ ምስልኹም ሓቅነት ዘግሃደ፣ ዘርዚረሞ ዘይበጽሖ እቲ ናትኩም ግደ። ትንፋስኩም ናብ ሓይሊ ፈረስቲ ተቐይሩ፣ ከመይ ድዩ ጽንዓትኩም ንዝኸበደ መስገደል ትሰግሩ፣ ጥሙራት ከም ማዕዶ ብሓደ ትሰምሩ፣ ሳበያ ኢልኩም ዕግሪ ምግዛእ ትሕጽሩ፣ ስንቅኹም ትዕግስቲ ተግባር ምስክሩ። ኣየባ ክትጸንዑ፣ ተማጒትኩም ትረትዑ፣ ሰሪሕኩም ተድምዑ፣ ተኺልኩም ተልምዑ፣ ዓጢቕኩም ልኡላውነት ተውሕሱ፣ ኣብ ኩሉ መዳያት ዓወታት ትሓፍሱ። ቀሊል ነገር ኣይኮነን እዚ ናትካ ፍሉይነት ኣብቲ ናይ ትሕዝቶ ናይቲ ግጥሚ ጥራይ ዘይኮነ፣ ሓደ እቲ ኣናብባ ፍልይ ዝበለ እዩ እቲ ናትካ፣ ካልእ ብኣእምሮኻ ኢኻ ትብሎ ዘለኻ። ሕጂ ዝኾነ ወረቐት ይርእየልካ የለኹን። እዚ እውን ሓደ ዓቢ ክእለት እዩ፣ ቀሊል ነገር ኣይኮነን። ኩሎም ገጠምቲ ብዘይ ወረቐት ይብልዎ ማለት ኣይኮነን። ምናልባት እዚ ካብቲ ሰረት ዝጸንሖ ናይ ማሰ ኣውሎ ናይ ወለድና እውን ክኸውን ይኽእል እዩ። ወዲ ክንደይ ዓመት ከለኻ ኢኻ ግጥሚ ጀሚርካ ርእሶም? ምናልባት ምስ ዓበኹ እየ ጀሚረ። እዋ። ብሃውሪ እየ ጀሚረ ክብለካ እኽእል። ምኽንያቱ እቲ ባህጊ ምስ መጸ ናይ ኩሉ እቲ ፍቕሪ እቲ ህዝቢ፣ ዋ፣ እስከ ዘይከይድ ኢለ ምስ ዓበኹ እየ ጀሚረ። ዋላ እኳ ኣብ ዝተፈላለየ ኣብቲ 93 ይፍትን እንተነበርኩ፣ ግን ዕሙቕ ዝበለ ዝሓዝክዎ ኣብ ባህላዊ ኹን ሃገራዊ ኹን ማሕበራዊ ኹን ግን ምስ ዓበኹ ኣብ 2008 እየ ጀሚረ። ኣብ 2008 እየ ጀሚረ እምበር እቲ ድጉል እዩ ጸኒሑ፣ እቲ ብውሽጢ ውሽጢ። ብውሽጢ ድጉል እዩ ጸኒሑ። ስለዚ ኣብ 2008 ዝጀመርክዎ ኣዝየ ዘመስግኖ ይስሐቅ መሓሪ ጋዜጠኛ ኤረ ቲቪ ንዓይ ዋ ራእሲ እዚ ኸለካ ዳ ስለምንታይ ኮፍ ትብል ቀጽል ኢሉ ሒቆ ኮይኑኒ። 7 ዓመት ቁጠባና ላዕሊ ደይቡ ጸኒሑ። ትማሊ ንኣራት ኪሎ ዘብጽሐ እዚ ህዝቢ፣ ኣብዚ መንበር ዘብጽሐ እዚ ህዝቢ ስለምንታይ ይጥለም፣ ስለምንታይ ይከሓድ ኢለ፣ ዋ ኣንቱም ሰባት ግርምቢጥ ባይ ነገሩ፣ ኣንቱም ሰባት ግርምቢጥ ባይ ነገሩ፣ ተምሃራይ ድርስዕ መምህሩ ብእውነት ኢለ ፍጽም ዘየስተውዕሉ ነዚ ህዝቢ ዝታኽብድሉ ህወ ኣብ ሕቑፉ ከም ዘይተዓንገሉ ኣታትይዎም መዋእሉ ማእገር ኮይንዎም ምሉእ ሓይሉ ግን ክጥዕሞም ዝግብሉ ክጽግሞም ጣናልጎ ከምስሉ ተንኮል ስንቆም ቀናኣት ትኾኑ ክብል ጀሚረ። እቲ ፍሉይነት ናትካ ካልእ እውን ዝጥቀስ እዋናዊ ግጥምታት ትጽሕፍ፣ ኣብ ማሕበራዊ፣ ኣብ ሃገራዊ፣ ብፍላይ ኣብዚ ናይ ዕለተ ናጽነት በሎ፣ ልክዕ፣ ኣብ ልክዕ። ናይ ሰማእታት ሽዑ ንሽዑ እዩ። እወ፣ እወ፣ እወ። የመስግነካ ዮናስ። ከምኡ ምባልካ ምጥቃስካ ኣዝየ ዘመስግነካ። ምኽንያቱ እዋናዊ ዝተዓዘብኮ ዘጋጠመኒ ነገር እዩ። ሽዑ እየ ዘብሎ። ትጽሕፎ ዲኻ ሽዑ ንሽዑ? ሽዑ ንሽዑ ጽሒፈ ግን ድሕሪኡ የለን። ዋላ 13 ዓመት ኩነ፣ 20 ዓመት ኩነ ኣብ ርእሰይ ኣሎ። ማለት ኣይርሳዕኒ። ሕጂ ብዙሕ እየ ኣቕሪበ። እወ። በዚ ኣጋጣሚ ንኣባላት ህግደፍ ዞባ ማእከል ስለቲ ኩሉ ግዜ ቀጻሊ ምትብብዖም የመስግኖም። እወ። ሚኒስትሪ ዜና እውን ከምቲ ዝበልኩኻ የመስግኖም። ንዓይ ኮስኪሶምን እዮም ኩሎም ማለት እየ። ማሕበር ቬላ ሮባ መደበር እውን የመስግኖም ንዓይ ኣብዚ ዝብጻሕ ኣብጺሖምኒ። ስለዚ እዋናዊ እየ። ሕጂ ሓደ ግዜ ለካሲ ጽቡቕ እንድዩ ከምኡ ኣብ ኣፍ ደገ ባር ኣሜሪካ እናተንቀሳቐስኩ ከለኹ ሓደ ኮፍ ኢሉ ዝተቆነነ ርኤ። ዘይባህልና እንታይ እዚ ወዲዩ ግን እንታይ ደኣ ኢለ ተገሪመ። ብዝኾነ 5 ደቂቕ ጠሚተ እዩ። ምጭውቲ ጓል ኣንስተይቲ ዝመስል። እወ፣ ብድሕሪኡ ዋ ኣንቱም ሰባት ወይ ዘበኑ እንታይ ዘበን ወይ ዘበኑ ወዲያት እምበር ገልቢ ተቆኒኑ መኣስ ኣይ ደቀይ ኣዳም ሂዋን ኮይኑ እንድዒ መስደምም እዩ ግርምቢጥ ዘበኑ። ሕስብ ከተብሎ ዘደንጹ እዚ እሞ መኣስ ዘደንጹ ክልተ ገጽ ኮይኑ ተሓናፊጹ። መኣስ እዚ ጥራይ እዚ ሕጂ እንታይ ገይርኒ ንዓይ ገለ ነገር ንኽጽሕፍ ይብልኒ። እወ ደሪኽኒ። ምኽንያቱ እንተንዊሕ ኢልካ ንዓኻ ክሳይ ከይተብሎ ጸገም የለን፣ ደሓን ጥዑም እዩ ዘሎ እኮ። እወ። ስለዚ ኩሉ ነገር ነቲ ተዓዘብኩ እየ ጽሕፍ። ካልእ እውን ባህ ዝበለኒ ዝበልኩኻ የኑ ኣብ መርዓ ሳዕስዒት ኣሎ። ሳዕስዒት ንኻ ክቡር እዩ። እወ። ስለዚ ንባህልና ዘይውክል ምስ ተዓዘብኩ ግን ሽዑ ንሽዑ ገለ ተራእየኒ ማለት እዩ። እወ። ስለዚ ቁጥዐ ሳዕስዒት ዝብል ሂበ። ባህላዊ፣ እወ፣ ባህላዊ። ባህላዊ ቁጥዐ። እወ፣ ባህላዊ ቁጥዐ። እወ። ምኽንያቱ ኣቆጢዕዎ ነቲ ንሕና መንነትና ሲ እወ። ሃስይዎ፣ ቅዳሕ ናይ ባዕዳውያን መጺኡ። እወ። ስለዚ ህዝቢ ኤርትራ ኸዓ ክቡር ባህሊ ስለ ዘለዎ በቲ ናይ ቀደም ሸፋ ዝብል ሳዕስዒት ስለ ዝምነ እየ። እወ። ስለዚ እወ፣ ቁጥዐ ሳዕስዒት እናተቆጢዑ እንደ ኢለዮም፣ ሳዕስዒት እናተቆጢዑ፣ ኣቤት ሳዕስዒት እናተቆጢዑ፣ ጓና ኣትይዎ ተጸጊዑ፣ ተርታ ዘይሓዘ ዘይመስርዑ፣ ዘይባህሉ ለቢሱ ዘይመልክዑ፣ ከመይሲ ኣቤት ሳዕስዒት ረኺቡ መከራ፣ ኣጎላጎል ኮይኑ ኣይኩዳ ኣይስብራ፣ ገለን ቁልቁል ኣፎም ገለን ጥንቅልዒት፣ ኣኹድር እምበር ኣታ ዘይመስል ሳዕስዒት። በሉስ ከዚ ካብ ምንታይ ምንጩ? ሳዕስዒት መሲሉ ንባህሊ ዘባጩ። ንሕና እንከለና ዝነበረን ዘሎን፣ ስሙር መስርዕ ኣጋርን ከበሮን፣ ወኒ ዝቕስቅስ ማራኽን ሰሓብን። ኣቦታት ኣዴታት ምስ ዓርከ መሓዛ፣ ስቐጥቀጥ ክብሉ ብኹዳ ዓረዛ። ኣንታ እዚ ናይ ሎሚ ደኣ ካብ ምንታይ መጺኡ? ኣጋውሎ ይፍለጥ ቁንቁኙ፣ ንስዕስዕ ኣለና እናበልካስ ይዋግኡ። እዋይ ጉድ! ምፍላይ እኮ የጸግመካ ምልክዑ። ይስዕስዑ ድዮም ዘለዉ ንመሬት ተወቕዑ፣ ከም ቀጸት ዝሓዞ ህጻን ክማጣልዑ። ስነ ጥበባዊ ተላብሶ ዘለዎ ግጥሚ እዩ እዚ ኣነ ብወገነይ ዝሰምዖ ዘለኹ። ምናልባት ንዓኻ ከየንቅፈካ እምበር፣ ኣብ መርዓ ዝተዓዘብክዎ፣ ማሕበራዊ ህይወት ተዓዘብክዎ፣ ስፍሓት ማይ ቤት መርዓ ምስ ርኣኹ፣ ዋ፣ ኣይንቐይሮ እንዳ ኣጋውልኡ ኢለ እየ ነይረ። ምኽንያቱ ኣይንቐይሮ ኣጋውልኡ ሓደ እንዳ ኣሉ መግለጺኡ፣ ንሱ እኮ ዓቢ ንእሱ፣ ቁርጡም የላይ ናይ ጉዳይና ፈውሱ። ወዲ ሰብ እኮ ኣይስግምን እዩ ብዘይዓቕሙ፣ ግፋሕፋሕ ውራይ ከ እንታይ ትርጉሙ? ኣሎ እንደ መቕሰኒ መርዓት ምስ መርዓዊ፣ መውጽኢ ሓዳሮም ህያብ መፋነዊ። ስፍሓት ማይ ቤት ይገልጾ ድዩ ንመርዓ? ደይ ነታ ዕለት ነታ ሽዓ ኢለ። ናይ ብሓቂ ገላፂ ግጥሚ እዩ። ክንደይ ዝኾን ግጥምታት ገምት? ክንደይ ዝኾን ግጥምታት? ብዙሕ እዩ የናስ፣ ብዙሕ እዩ። 900 ዝኸውን እዩ፣ ምክንያቱ መዓልታዊ እንደ ፅሕፎ ነይረ። እዋ። ብዙሕ እዩ። ሕጂ እዚ 900 ትብሎ ዘለኻ ብምሉኡ ኣብ ኣእምሮኻ ኣሎ? ኣሎ፣ ኣሎ። ኣነ የኑ። ክውስኸካ፣ ወረቐት ኣይድልየካ፣ እዋ፣ ክውስኸካ፣ ኣራይ። ሕብረተሰብና ክቡር ባህሊ ኣለዎ ኢለካ ነይረ የኑ። ኣብ ገለ ኣጋጣሚታት ዝተዓዘብክዎ ኣሎ። መርዓ ዕድመ መሲልዎ ሰብ ይደናገር እዩ። ከም ርእሶም ጥራይ ዘይኮነስ ዝኾነ ሰብ ማለት እየ። ዕድመ መሲልዎ ይኣቱ እሞ ድሓር፣ ምሳሕ ይብለካ። ምሳሕ እንተይልካ ፀቕጢ ወይ ሽኮር ወይ ካልእ ሒዝካ ምፃእ ማለት እዩ። እወ። ኣጋነ እንድሕር መሊእካ ከመይ ጌርካ ምሳሕ ትብሎ ዕድመ? ስለዚ ኣይንቐይሮ ኣጋውልኡ ኢለ። እወ። ኣይንቐይሮ እስከ ኣጋውልኡ። ኣይንጉሶ የባ መልክዑ፣ ነትሕዞ መስርዑ። ክቡር ባህሊ ኣለና ፈጺሙ ዘይግመ፣ ከምቲ ናይ ኣቦታትና ሕሉፍ ዝቐደመ፣ መግለጺ ናይ ክብረት ብሰረት ዝቖመ፣ ዝነበረን ዘሎን ምዕዳል ተዕድመ። እንተ ሎሚ ግን ኣይንቐይር ትርጉም መርዓ፣ ጥምቀት ዶ ክንጽውዖ ዓመት ቆልዓ። ከመይሲ ኣብ ኣፍ ደገ ገዲፍና ጸሓፊ፣ ትሕዞ ተኾልኪልካ መሰከፊ፣ ዘንቢል ጌርካ መራገፊ። እረ ናይ ገሊኦም ዘስደምም እዩ። ዋላ ኮንዎም ሕልፊ ትርፊ፣ ምሳሕ ኢሎም ኣብ ግብርና ጸሓፉ፣ መልክዑ ቀይሮም ዕድመ ዝብል ተሪፉ። እዚ መርዓ ሎሚ ቀይሩ ትርጉሙ፣ ዕፉ እንዳ እንዳ ክመስል ኣረቅና ኮደሙ፣ ወይ ምሳሕ ደኣ መን ንበሎ ሽሙ? ከኣይነ። ናይ ብሓቂ ገላፂ ዝኾነ ግጥምታት ከይንወሓልካ ኢኻ። ኢለ እምበር፣ እዋ። ኣለዎ። ስለዚ ጥቕስ ጥቕስ እዩ ዘሎ። ገለ ሰባት ዕድመ መሲልዎም ድርግም፣ ኣጋውልኡ ምስ ረኣዩ ጥርቅም። ስለዚ ዕድመ ከተኸብር ኢልካ ብተብተብ ውትፍ፣ ለቀብ ኣቢሉ ጅባኻ ዝነግፍ፣ ወይ ዕድም ከም ዓቕሙ ከየጽሕፍ፣ ኣብ ዘይሓሰቦ ይኣቱ ሽዑ ኣብ ምስካፍ። ማእዛኒ ዝኾነ ግጥሚ እዩ። እወ፣ ሕጂ ኣናስታ ይመስለካ፣ ሕብረተሰብና ገለ ነገር ሲ ካብኡ እንተተማህረ፣ ባዕሉ ክቡር እዩ እቲ ህዝቢ። እወ። ግን ገለ ምዝኽኻር እዩ። ምዝኽኻር። እምበር ኣነ፣ እዚ ዝገጥሞ ዘለኹ ግጥሚ ኣይኮነን ንዓይ፣ ምክንያቱ እንታይ ማለት ሓባሪ እዩ። እወ፣ ጽቡቕ። ይሕብር እየ ዘለኹ። እወ። ተዘኻኽር ኣለኻ። መልእኽቲ እየ ዝህብ ዘለኹ። ባህ ስለ ዝበለኒ ባህጊ፣ መጽሔት ሚኒስትሪ ምቕሉላት ስለ ዘለውኒ፣ ኣጆኻ ስለ ዝብሉን ዘለዉ፣ ኣነ ኸዓ ይቕጽል። በዚ ኣጋጣሚ ከምኡ እውን ኣዲብ ዓብዱ ከይረሳዕክዎ፣ ከየመስገንክዎ ክሓልፍ ይደሊ። እስካብ ሕጂ ኩስኩሰኒ ኣሎ ኤረ ቲቪ። የናስ ኣብርሃም ሓጎስ እውን ከምኡ። እወ፣ ካባኻ ጀሚረ ኩሎም ከመስግነ ኣባላት ድምፂ ሓፋሽ፣ ኣባላት ሬድዮኖማ፣ ኩሎም። ሕራይ እሞ ርእሶም፣ እዋናዊ ግጥምታት ቀሊል ነገር ኣይኮነን። ነንዝረኣኻዮ፣ ዝተዓዘብካዮ፣ ክእረም ኣለዎ ትብሎ፣ ሽዑ ንሽዑ ክትጽሕፎ ቀሊል ነገር ኣይኮነን። ኩሉ ሰብ ዝኽእሎ እውን ኣይኮነን። ሓደ ሓደ ግዜ ህከየካ ዶ? ወይ ሸለል ዶ ትብል? ኣየከየንን የነስ። ክነግረካ፣ ስራሕ ዓጽየ ክብሪ ናይቲ ህዝቢ ኣጆኻ ክብለኒ፣ ስራሕ ዓጽየ ኣብዚ ዝመጽእ ነይረ ሚኒስትሪ። ስራሕ ዓጽየ ኣብ ድሮ በዓል ኩሉ ዝምስክሮ ስለ ዝኾነ ኣብ ቅድሚ ህዝቢ ኤርትራ እየ ዝዛረብ ዘለኹ። ስለዚ ባህጊ ናይቲ ህዝቢ፣ ክብሪ ናይቲ ሚኒስትሪ ንዓ ምላእ እንድሕር ኢልኒ፣ ስለምንታይ እቲ ስራሕ ጽባሕ ንግሆ ኣሎ? እቲ ክብሪ ግን ካሊእ እዩ። ስለዚ ኣየከየንን እዩ። እኳ ደኣ መዓስ መዓስ ትጽሕፎ ግጥሚ መጸካ ከሎ ብኣእምሮኻ? ሽዑ ሽዑ እዩ ባህ ዝብለኒ፣ ግዜ ይወስድኒ ማለት ወላ እዩ። ለይቲ ወላ ቀትሪ? ወላ ለይቲ ኣብ ዝመጸኒ እታ ሽሙ ጥራይ እታ ባህጊ እንድሕር መጺኣኒ ብርእሰይ ክቕጽል ኣለኒ። ዝበዝሕ ግዜ መዓስ እዩ ዝበርሃካ ክትጽሕፍ ግጥሚ? ዋላ እናሰራሕኩ እየ ዝገጥም። ዋላ እናሰራሕኩ እየ ዝገጥም። ኩሉ ነገራት ክነግረካ ሕጂ የኖ ሓወይ፣ ካብ ኣምጻእካዮ፣ ኣባሻውል ሲ ኣፍልጦ ይብለኒ። ኣባሻውል መፍረይት ጀጋን እያ፣ መፍረይት ስነ ጥበባውያን እያ፣ መፍረይ ኩሉ ስፖርታውያን እያ። ኣብዚ 2019 ምስቲ ታሽሙ፣ ገለ ናይ ቱሪዝም ግጥምታት ግበሩ ምስ በሉና፣ ኣነ እንታይ ኮይነ? ዋእ፣ ነባሻውል ዘይኮነ ይኹን ኢለ መጽየ። መጽየ ኩሉ እቲ ተመምዩ እቲ ግጥምታት ነባሻውል ዝውክል ምስ ኮነ እታ ናተይ ቀሪባ። ብጣዕሚ ከዓ ክብሪ ተሰሚዕኒ። ኣበይ ኣቐሪባ? ኣባሻውል ዞባ ማእከል ኣሃ። ቀሪባ። እወ። ሕጂ እንታይ እዩ? ኣባሻውል መን፣ በዚ ኣጋጣሚ ከመስግኖ ዝደሊ፣ ኣነ ነባሻውል ኣይዓበኹላን። ግን ኣለም ሰገድ ዝበሃል ኣሎ፣ ወዲ ሽፈራው፣ ራእሲ ተበግሶኻ ጽቡቕ ስለ ዘሎ፣ ኣነ እውን ክውስኸልካ፣ ኣባሻውል ማለት ሻውል ፈረስ እዩ ነይሩ ቀደም ኢሉኒ። ዋ፣ ሳእኒ ጫምኦም እውን ሃራምበ እዩ ነይሩ ምስ በለኒ፣ ነዲቐዮ ነቲ ግጥምታት፣ ገጢመዮ። ስለዚ እንታይ እየ ገይረ? ኩሉ ነገር ነቲ ናይ ኣባሻውል ምስ ገጠምኩዋ፣ ህዝቢ ብጣዕሚ ጽቡቕ ተቐቢልዎ። ስለዚ እዚኣ ኸዓ ክትርሳዕ ስለ ዘይብላ፣ እንታይ እየ ገይረያ? ኣባሻውል ካባኺ ዕንገል ኩሉ ፈታዊ፣ ካባኺ ፍልፍል ስነ ጥበባዊ፣ ካባኺ ፍልፍል፣ ስፖርታዊ። ኢለ ነባሻውል እቲ ዝግባእ ኣነ በታ ታሽሙ ገይረላ ነባሻውል ተሰኒዳ ኣላ። እዋ። ኣብ ሚኒስትሪ ዜና ኣላ ማለት እዩ። ካልእ ኣብ ዓዲ ያዕቆብ ንዓይ ክብሪ ዝስማዓኒ ነገር ኣሎ። ካብ ኣምጻእኻዮ ኣለካ እዩ። እዋ። ዓዲ ያዕቆብ እውን ካብ ዞባ ማእከል ተመሪጻ እታ ናተይ ኣብ ዓዲ ያዕቆብ ከይድና ሽግ ዝተቐበልናያ ንፈለማ 2016 ንሕና ኢና። እዚ ኸዓ ክብሪ ዝስማዓኒ። ኣብ ምንታይ ነይሩ እኳ ሽዑ? ናይ ናጽነት እዩ ነይሩ። ናይ ናጽነት እዩ ነይሩ። ገበረ ኣኽሎም መጽሓፍ ኩሉ ነገር ኢለ ዘቕረብክዋ ብጣዕሚ ታሪኽሲ ንታሪኽ እዩ ዝገልጽ ማለት እየ። ግጥምታትካ ከመይ እዩ ተዓቐኑ? ገለ ግጥምታት ኣሎ ነዊሕ ግጥሚ ንሪኦ፣ እወ፣ እወ። ገሊኡ ኣዝዩ ሓጺር ኣሎ። ናትካ ከመይ እዩ? ደሓን ማእከላይ ኣለካ ግን ኣብቲ ፈለማ፣ ገጣማይ ኢኻ እውን ኣይብሉንን እዮም ነይሮም መንእሰያት ኣስመራ። ገጣማይ ኢኺ እዮም ዝብሉኒ። እንታይ እንታይ ማለት እዩ? እዚ ሕንቃ ባህጊ ፍትወት እዩ እምበር ካልእ ኣይኮነን። ኣብ ስራሕ መፁ እሞ ዋላ ብድምፀይ እዮም ዝፈልጥዎ ከሎ ሽመይ ርእሶም ከይበልኩሲ ርእሶም ኢኻ ንስኻ ኢሎም እዮም ዝመፁኒ ማለት እዩ። ብቓናኻ ኢኻ ትፈልጥ። ብቓና ታሽሙ። ሕጂ ኣብቲ ፈለማ ኣንዊሐዮ ነይረ እዚ ናጽነት ዝብል ታሽሙ ተመክሮ እንድሕር ዘየለ ኩሉ ግዜ ሓጽረካ እዩ። እወ። ሕጂ እቲ ናጽነት ዝብል ነዊሕ እዩ ነይሩ። ሰለስተ ፊሎ ብርእሰይ ገይረ እየ። እቲ ነዊሕ ግጥሙ ይበሃል ነይረ ሽዑ። ሰለስተ ፊሎ። ቆጽሊ ወረቐት ቀሊል ኣይኮነን። እወ፣ ኣብ ርእሰይ ገይረ እየ ዘንብቦ ነይረ። ሽዑ ሞራል ኮይንኒ ንዓይ። ዋ፣ እዚኦም ከምኡ ካብ ዝብሉኒ ኣሕዋተይ፣ ኣያታተይ፣ ኣቦታተይ፣ መንእሰያት ኣሕዋተይሲ ኣነስ ደኣ ዘይስጉም ኢለ ቀጻሊ እየ ዝጽሕፍ፣ ቀጻሊ እየ ዝጽሕፍ። ዘዕረፍኩሉ ምኽንያት የለን። ገሊኡ ግጥምታት ኣሎ ኣዝዩ ሓጺር፣ ጀሚሩ ክውዳእ ዘይፍለጠካ፣ ግን ሓያል መልእኽቲ ዘለዎ። ገሊኡ ኸኣ ኣዝዩ ይነውሕ፣ ዋላ እውን መልእኽቱ ጽቡቕ እንተኾነ ኣዝዩ ዝነውሕ ግጥምታት ኣሎ። ጽቡቕ ኣነስ ኣጸቢቑ ነዊሕ ይብልን ግጥሚ። እቲ ሕብረተሰብ ክመሃረሉ ዝኽእል ሕጽር ሕጽር ኣቢልካ ተቕርቦ። ምኽንያቱ የሰልችወካ እዩ። ነዊሕ ኮይኑ እንታይ እዚ ኢሉ እውን ክገድፈካ ክእል እዩ። እንታይ ደኣ መልእኽቲ፣ እዋናዊ መልእኽቲ ዘለዎ ግጥሚ፣ ስለ ግጥሚ ይኮንካን እኳ ትቐርብ ስኻ። እቲ ሕብረተሰብ ኮስኪስካ እንድዩ። ስኻ ኸዓ ንዕኡ ዘዕግብ ክተቕርብ ኣለካ። ሕጽር ሕጽር ዝበለ። ናይ ካልኦት ግጥምታት ከ ትከታተሎ ዶ? ኣተኩሮ ትገብረሉ ዶ? ይከታተል እየ። ካብ ዓበይቲ ኣስመሮም ሃብተማርያም ኣዝዩ ይስሕበኒ። ወዲ ኣዶናይ እውን ኣዝዩ ይስሕበኒ። ዮናስ ንዓኻ ከየብለካ እምበር ናትካ ብጣዕሚ መሳጢ እዩ፣ ይምስጠኒ እዩ። ኣብ ኣናብባ ማለት እዩ? ኣብ ኣናብባ፣ ፍሉይ ኣናብባ ኣለካ። ስለዚ ይመሃር እየ ካባኹም። ሰብ ከዓ ካብኡ እዩ ዝመሃር፣ ካብቲ ታሽሙ ማለት እዩ። ስለዚ ናትካ ቅዲ ኣለካ ግን ርእሶም። ናተይ ብድምፅኻ ኢኻ ትፍለጥ። እወ፣ እወ፣ እቲ ተውህቦ ክኸውን ይኽእል እዩ። እወ። ጊቭን ክህልዎ ይኽእል እዩ። ምናልባት እቲ ባህጊ ድዩ፣ እቲ ካልእ ድዩ ኣይርዳእንን። ዋላ ኣብዚ ክዕድሙኒ ከለዉ ኣብ ዝኾነ መድረኽ፣ ዝኾነ ሰብ ከዕለካ የኑ ኣብ መድረኽ ኣትዩ ፈጥፈጥ እዩ ዝብል። ኣነ ግን በንጻር ሽዑ እየ ዝሰሓል። ኣሃ፣ ትረስን። ሽዑ እየ ዝረስን። እዚ እውን ሓደ ኣለካሲ ኣብ ዞባ ማእከል ናይ ኣባላት ህግደፍ ምናልባት መጽየ ሽዑ ግጥሚ ኣቕሪበ። ንሕና እዩ ዝብል ነይሩ። ብጣዕሚ ተመሲጦም ንዓይ ከዓ ሞራል ሂቦምኒ። ክብሪ ሃቦም ዘይከልኣኒ። እወ። ዘገምታይ ጉዕዞና ምርጫና ኣይኮነን ዘብዘብ፣ ብርእሰ ምርኮሳ ኣብ ውሽጥና ንሕንበብ፣ ወግሒ ጸብሒ ምስ እረይ ንላዘብ፣ ናሻዕ ንውቅብ ከምቲ ድሙቕ ኮኾብ ኢለ። እወ። ሕጽር ኣቢልካ ጠቕሳ ዘለኻ። ሕጺረ እየ ዝበካ ዘለኹ ንዓኻ ክሳይ እምበር፣ እቲ ናተይ፣ ደሓን ብዙሕ እዩ። ማለትሲ ንውሕ ዝበለ እኳ ይኹን እምበር ማእከላይ እዩ። ስለዚ ደሓን ብኸምኡ እንዳገበርና ክንከይድ ኢለ እምበር ኣሎ። ንዓይ ኮስኪስኒ እዩ። ኣብ ባህላዊ፣ ማሕበራዊ፣ ሃገራዊ ኩሉ ከም ዝኣቱ ገይርኒ እዩ። ኣብ ውሽጡ ከም ዝኣቱ ገይርኒ ንዓይ። ስለዚ፣ ግጥሚ ሓያል፣ ሓያል እዩ። ሓያል መልእኽቲ ኣለዎ። ብሓቂ። ዝኾነ እዋናዊ ጉዳያት ክትርኢ ከለኻ፣ መምስ እዋኑ ዝኸይድ፣ ምናልባት ክትጽሕፍ ይቐልል ይኸውን። ብግጥሚ ክትገልጾ ግን ቀሊል ነገር ኣይኮነን። ሓንቲ ካብተን ሓደ እዋን ዝሰማዕክወን ናትካ ብዛዕባ እዛ ቃና ኣተኪርካ ዝበልካዮ ግጥሚ ኣላ። እወ። እወ፣ ሕጂ ጽቡቕ ኣለኻ። ከምቲ ዓንተወይ ዝበልኩኻዮ እኑ መንነቱ፣ ክቡር እዩ፣ ሰብ ብመንነቱ ክኾርዕ፣ ናይ ካልእ ግን ካልእ እዩ። ስለዚ ነፍሲ ወከፍ ሰብኣይ ሰበይቲ ኣብዚ እዋን እዚ ኣነ ከም ተዓዘብክዎ ማለት እዩ፣ ተተኺሉ እዩ ዝሓድር ኣብኡ። ድራር ኣይዝከር፣ ምሳሕ ኣይዝከር፣ ኣብኡ ተተኺሉ። ናይ መን ትፈዞ ይተልካ? ኣይመነትናን እዩ፣ ኣይናህናን እዩ። ኣለና ናህና መለለይ። ኩዕሶ ኣለና ባህሊ፣ ካልእ ኣለና ዶኩመንተሪ ፊልም፣ ኣለና ካልእ ታሪኽ ኣሎ። ነዚ ኢና ክንዕዘብ ዘለና። ሎሚ ግን ምስ ሰብኣይን ሰበይትን ዘፋትሕ ኮይኑ። ቃና። እወ። ምኽንያቱ እዚ ቃና እዚ፣ ሰበይቲ ምሳሓ ረሲዓቶን መጎጎ እንድሕሪ ዝሓርር ኮይኑ፣ ካልእ እውን መፂ ሰብኣይ እንድሕሪ ኩነታቱ ዘይረጋግኣሉ ኮይኑ፣ ዳርጋ ብዘይ ቃል ዓለም ንሓዳር ዘፋትሕ ኮይኑ። ስለዚ ቃና ኣይመንነትናን እዩ ኣይናህናን እዩ ኢለ ገሊፀዮ። ሓቅኻ ፅቡቅ ኣለኻ። እስከ ዘክረና። እወ ፅቡቅ ኣለኻ። ናይ ቃና ኩሉ ነገር ምስ ተዓዘብኩ፣ ዋ፣ 2018 ዝኾን ኸውን፣ 2018 ገለ ቢሉ ይኸውን እዩ። ሕጂ ምስ ተዓዘብኩ ኩሉ ነገር፣ እቲ ናብራ ተረሲዑ፣ ተምሃሮ ኣይዝከሩ፣ ገለ ምስ ረኣኹ፣ ዋ፣ ቃናስ ኣይመንነትናን እዩ። ስለዚ ባህልና ዘይንኽብር ኣለና፣ እንደ መለለይ ታሪኽ ኣለና፣ እንደ ዶኪሜንተሪ ፊልም ኣለና፣ እንደ ኩዕሶ ኮን ካልእ መዘናግዒ። ስለምንታይ፣ ዘይምልከተና ኣይናህና፣ ኣየቦና፣ ናይ ኣዴና፣ ናይ መን ትፈዞ? ንመን ኢና ንረቁሕ ንቃና? ኣለና እኮ መለለይ ዶኪሜንተሪ ፊልም። ታሪኽ ዘመስከረ ንዓለም። ቃና ከ እንታይ ትርጉሙ? እንትርፎ ዘርሞ ዘርሞ ናብራኻ ለኪሙ። ስለዚ፣ ክራይና፣ ጽቡቅ ከየድክመካ ኢለ ክትብላ ምዃንካ ርጉጽ እዩ። እንታይ ግብረ መልሲ ትረኽበሉ እዚ ኩሉ ግጥምታትካ ርእሶም? ብጣዕሚ እየ ዘመስግኖ። ኩሉ ህዝቢ እየ ዘመስግኖ። ኣብ መገዲ ዝረኸበኒ ቀጽል ሕቆይ እዚ ህዝቢ እዚ ኣጆኻ በሃላይ እዩ፣ ኣተባባዓይ እዩ። በዘለኻዮ ከይተቋርጽ ጽባሕ ንግሆ ክትዓቢ ኢኻ እዩ ዝብለካ። እዚ ኩሉ ስቓይ ጼርካ እንከለኻ ኢኻ ትጽሕፎ እዚ ግጥምታት፣ ደሓር ዝሰማዕናዮ ማለት እዩ። ሕጂ እውን ትቕጽሎ ኣለኻ ዶ? ሕጂ ብዙሕ ኣይኮንኩን። ኣብዚ ቀረባ እዋን ግን ንባህሊ እስታይ ገይረ ነይረ። ሕጂ ወርቃዊ ባህልና ትብል ነቲ ባህሊ ጽሒፈ ኣብ ኤሪ ቲቪ ቀሪባ። እወ፣ እዚኣ ኸኣ ባህ ኢላትኒ። እስከ ቁሩብ ጥቕስ ኣብለልና። እወ፣ ወርቃዊ ባህሊ ሓወይ ሓፍተይ ዝብል ጽጉም ዝሓሊ ረዚን ታሪኽ ኣይኣርግ ኣይበሊ ምንጪ ፍልጠት ሓያል ተመክሮ ካብ ምህሮ ኣእምሮ ረዚን ታሪኽ ቅዱስ መኣዲ ግርማ ሃገር ግርማ ዓዲ መምህር ሕብረተሰብ መሃሪ መዓዲ ኢለ ጽሒፈ። ሓያል ግጥሚ እዩ። እንታይ ይብሉኻ እዞም ስነ ጥበበኛታት? ይብሉኒ እዮም ከይተቋርጽ ኣብ ኤረ ቲቪ፣ ኣብ ድምፂ ሓፋሽ፣ ኣብ ኑማ። ስለዚ በዚ ትቕጽሎ ዘለኻ ክትዓቢ ስለ ዝኾንካ ከይተቋርጽ ይብሉኒ። ኣነ ኸዓ የመስግኖም ስነ ጥበባውያንና ሃብታም እያ ኤርትራ። ስለዚ ንዕኦም ሒዝና ኸዓ ንሕበን፣ ምስኦም ኮይና ኸዓ የስጉም። ሕጂ እንታይ ትገብሮ እዚ ግጥምታትካ? ንኣብነት ገሊኦም ጠርኒፎም ብመልክዕ መጽሓፍ ዝዝርግሑ ኣለዉ። ከምኡታት ሓሳብ ኣለካ ዶ? ተዋህልሎ ዶ? ትሕዞ ዶ ኣለኻ? ይሓስብ እየ ናስ። ናይ ባጀት ጸገም ኣለኒ። እሱ ጸገም ስለ ዘለኒ እምበር፣ ኣብ ሓደ ጠርኒፍካ ኮምፓየር ጌርካ፣ ነቲ ሕብረተሰብ ከተቕርበሉ ጽቡቕ እዩ። ምኽንያቱ ብጽሑፍ ሒዝካዮ ኣለኻ? ብጽሑፍ፣ ሒዘዮ ኣለኹ፣ ግን ናይ ባጀት ጉዳይ ዓቕሚ ጸገም ስለ ዘለኒ እየ እምበር ይምድቦ እየ፣ ኩሉ ግዜ ይሓስቦ እየ። ስለዚ ምኽንያቱ ታሪኽ ሰነድ እዩ። ቃል ቃል እዩ፣ ጽሑፍ ግን ሰነድ እዩ፣ ብራና እዩ። ስለዚ፣ ሰብ ከ ኣይነብርን እዩ። እቲ ታሽሙ ገዲፉ ዝኸይድ። እወ። ዘይመውት ውላድ እዩ ዝበሃል። ዘይመውት ውላድ። ሓደ ኣገላልጻ ታሽሙ እንድዩ። እወ። ኩነታት ናብራ ከመይ ኢኻ? እወ፣ ኣነ ኣቦ ሸውዓተ ውሉድ እየ። ኣበርኪትካ ኢኻ። እወ፣ እወ። እወ። ውላድ ሕቡን እየ። ካልእ ብኣሕዋተይ ቅሱን እየ። በዓልቲ ቤተይ እውን ቅሱን እየ። ምኽንያቱ ካብ ዝምርዖ እስካብ ሕጂ ኩሉ እኳ ኣንቺ መንቺ ዘጋጥም እንተኾነ፣ ምስ ሓዳረይ ግን ስምረት ባርያ ጋብርያ ትበሃል፣ ብስምረት እነብር ኣለኹ ማለት እዩ። ጽቡቕ። እንታይ ትብል በዓልቲ ቤትካ ወይ ደቅኻ እንታይ ይብሉኻ ኣብዚ ግጥሚ ትገብሮ? መልእኽቲ ሕብረተሰብ እንድሕር ተቕርብ ኣሊኻ፣ ነቲ ሃገር ንእሽተይ ይኹን ዓቢ እንድሕር ተበርክት ኣሊኻ፣ ጽባሕ ንግሆ ክሕብኖም እዩ። እወ፣ ኣለዉ ሕጂ እዞም ኣገልግሎት እዮም ደቀይቶም፣ ክልተ፣ እቶም ካልእ ንኣሽቱ እዮም፣ ግን ይሕበኑ በቲ ዝገጥሞ። ሎም መዓልቲ ናትካ ርኢናያ፣ ይብሉኻ ምስቶም ካልኦት ኮይኖም። ትሕበን። እሶም ከዓ ጽባሕ ንግሆ ሕበኑ፣ ሎሚ ተሓበኑ፣ ጽባሕ ሕበኑ። ኣራይ እሞ ናይ ብሓቂ ሕማምካ ጼርካ ኢኻ፣ ትንቀሳቐስ ዘለኻ። ኣርባዕተ ግዜ እንዲኻ ኢልካ ንመጥባሕቲ ናይ መዓናጡ ቀሊል ነገር ኣይኮነን። ግን፣ ክቱር ድሌት ስለ ዘሎካ ኣብቲ ስነ ጥበብ፣ ብፍላይ ከኣ ኣብዚ ግጥሚ። ካልእ፣ ትፍትኖ ኣለካ ዶ ጽሑፋት ካብ ግጥሚ ወጻኢ? ብሕጂ ከምኡ ክፍትን መረጻ ኣለኹ። ሓጺር ዛንታ ኹን ካልእ ምስቲ ዝምድቦ ዘለኹ ባጀት ተደኣ ረኺበ፣ ኣብ ዝብጻሕ ተደኣ ኣምላኽ ኣብ ይሃበኒ ካልእ ጽሑፋት ክፍትን። ምኽንያቱ ኣነሲ ገጣማይ ኣይነበርኩን። ይጽሕፍ ግን ነይረ። ናይ ዝተፈላለየ ሰባት ይጽሕፍ ነይረ። መድረኽ ንሰማዕቲ ጽሕፍ፣ ካልእ ጽሕፍ ነይረ። ድሓር ግን ሃንደበት ድጉል ኮይኑ ግጥሚ ኣትየ ማለት እዩ። ስለዚ ሕጂ እውን፣ ኣንግል ቀይርካ ኣብኡ ከሎ ኮምፔር ተገበርካ እውን ኣየጽላእን እዩ። ምኽንያቱ ሓጺር ዛንታ ኹን ካልእ ክጽሕፍ መደብ ኣለኒ። ዕድመን ሰላም ሂቡ፣ ባጀት ገይሩ ኣምላኽ ናይ ብሓቂ ኣብ ህዝቢ ኤርትራ ተወልደ ኸዓ ኩሉ ግዜ ሒቆ ስለ ዝኾነ ኣይቆርርን እዩ። ህዝቢ ኤርትራ ባዕሉ እንታይ እዩ? ድርዒ እዩ። ኣብ ሕቑፉ ስለ ዘለኹ ዋላ ሓንቲ ጸገም ዝበሃል የብለይን። እቕሬታ ግን የናስ፣ እዛ ኣብ ሜድያ፣ እዚ ዝገጠምኩዋ ኣብ ናትኩም ኣብዚ ሚኒስትሪ ኣዝያ ተሐብነኒ። ኣብ ሕቑፎኹም ኮይነ ምግጣመይ ኣብ ሃገር ሜድያ። እወ። ሕጂ ግርም ትብል። እስከ ወዘኪርካና። እወ። እስኪ። ሕጂ ግርም። ሕጂ ግርም ውሉድን ወላድን ተራኺቡ። ሕጂ ግርም ሰርቢ ዝናብ ዘኒቡ። ሕጂ ግርም ዓመታት ተፈላለየ ስድራ ኣኻኺቡ። ሕጂ ግርም፣ ሕጂ ግርም ኲናት ወዲ ኲናት ኣብቂዑ። ጸሊም መጋረጃ ተተርቢዑ። ሕጂ ግርም ምስ ክቡር ህዝቢ። ሕጂ ግርም ጥምረት ሓደ ልቢ። እሞ፣ ኣብ መወዳእታ እስኪ ምናልባት ክረኽቡኻ ዝደልዩ፣ ክውከሱኻ፣ ከዕልሉኻ፣ ድሃይካ ክገብሩ ዝደልዩ ተኸታተልቲ ኤሪትሪያን ሚድያ ኔትወርክ፣ ክህልዉ እዮም ግድን። እስኪ እንታይ ትብሎም? እወ፣ ኣነ ምሳኹም ክላለ ምብቃዐይ ክብሪ ዝስምዓኒ፣ ሎሚ ዝተፈጠርኩ ኮይኑ ሰሚዕኒ ኣሎ። እወ፣ ስለዚ በዚ ኣድራሻ፣ 07 14 13 28 ክትረኽቡኒ ትኽእሉ ኢኹም። ርእሶም ኪዳነ መደበር። ስለዚ ኩሉ ግዜ ኸዓ ክብሪ ይሃብኩም እብል። ኣራይ፣ ኣዚና ነመስግነካ ስነ ጥበበኛ ርእሶም ኪዳነ። ምሉእ ጥዕና ኸዓ ንምነየልካ። እዚ ወሪዱ እኳ ዘሎ ኣርባዕተ ግዜ መጥባሕቲ ቀሊል ነገር ኣይኮነን። ንዑ ጼርካ ኢኻ ሕጂ እውን ናብዚ መጺኻና ዘለኻ። ኣኻእሎ ይሃብካ ንብለካ። ዕድመን ጥዕና ንምነየልካ። ኣሜን። የመስግነካ የናስ እውን ምስዚ ክቡር ህዝቢ ሜድያ እዚ ምቕራብካ የመስግነካ። ስለዚ ዕድመን ሰላምን ንዓኻ፣ ዕድመን ሰላምን ንኣባላትካ ኩሎም። በዚ ናይ መወዳእታ ከመስግን ከኣ ጽቡቕ ይመስለኒ። ንኣባላት ኤረ ቲቪ ብምልኦም፣ ንኣባላት ድምፂ ሓፋሽ ብምልኦም፣ ንኣባላት ሬድዮ ኑማ ብምልኦም፣ ነዚ ክቡር ህዝቢ ከኣ ብምሉእ ከመስግኖ እየ ዝደሊ። ምኽንያቱ ንዓይ ኮስኪስኒ ኣብዚ ብጻሕ ኣብጺሕኒ ከም ርእሶም ኣፍሊጥኒ ስለ ዝኾነ ሕጂ ኸዓ ኣይቋርጽኒ፣ ከቋርጽ ኣይክእልኒ። ኣለኹ ብጎንኹም ክቡር ህዝቢ ኤርትራ ክብሎም እየ። ኣለኹ ብዘለኹ እታ ዘላትና ዓቕሚ ዝተዓዘብክዎ ዝረኣኽዎ እዋናዊ ክቕርብ ኣብ ጎንኹም ኣለኹ። እስኹም ከዓ፣ ናይ ብሓቂ ክብሪ ይሃብኩም እብል። ኣነ ምሳኹም ከምዚ ኢለ ክዛረብ ከለኹ ጥዑይ ይመስል ይኸውን፣ ክኸይድ ከለኹ እውን ዝኾነ ሰብ ጥዑይ ይመስሎ ይኸውን። ኣርባዕተ ግዜ ኦፕሬሽን ናይ ማዕኖት እየ ገይረ። ብርቱዕ ስቓይ ኣለኒ፣ ክሰርሕ እውን ኣይክእልኒ። ስለዚ፣ ከምዚ ኢለ ክዛረብ ከለኹ ጥዑይ ይመስለኩም ከይህሉ ኣዝዩ ዝተበጣጠሰ ማዕናጡ ሒዘ ዝኸይድ ዘለኹ። ስለዚ፣ የውርደልካ። ኣሜን።